ብተኸታታሊ ቮሚቲንግ ወይ እውን ምምላስ ንምውሓጥ ዘጸግም ደም ዋሕዲ፣ እዚኣቶም ካብቶም ንጨጎራና ኣብ ዓብዪ ጸገም ከም ዘለዋ ዝገልጹ እዮም። ሕማም ጨጎራ ተሳቒኹም ዶ ትፈልጡ? ድሕሪ ምግቢ መብዛሕትኡ ግዜ ኣብ ላዕለዋይ ከብድኻ ሃልሃል ዝብል ዘቃጽል ስምዒት ይስምዓኩም ዶ? ከብድኹም ይንፋሕ፣ ዝበላዕኹምዎ ምግቢ ንምሕቃቕ ትጽገሙ ዶ? እዚ ስምዒት ጨጎራ ካብቲ ብዙሕ ውሑድ እዩ። እዞም ክዝርዝሮም ዝጸናሕኩ ስምዒት ይስምዓኩም እንተሃልዩ ኣይዞኹም፣ ኣብ በይንኹም ኣይኮነን። ኣብ ዲቨሎፕድ ወይ ከዓ ኣብ ዝማዕበላ ሃገራት 50 ሚእታዊ ብሕማም ጨጎራ ዝሳቐ ህዝቢ ዘሎ እንትኾን፣ ኣብ ዲቨሎፒንግ ዝበሃላ ከም ኣህጉርና ኣፍሪቃ ድማ 90 ሚእታዊ በዚ ሕማም ይሳቐ። እምበኣርከስ ኣብዚ ናይ ሎማዓንቲ ቪድዮይ ጨጎራ ወይ ከዓ ከስዐ ብዙሕ ሽም ኢና እንህቦ፣ ግን ንሎሚ ሕማም ጨጎራ ኢልና ክንጽውዖ ኢና። ስለዚ እዚ ሕማም እንታይነቱ፣ ዓይነታቱ፣ መፍትሒታቱን ዘርዚርካ ንምውዳእ ነዊሕ ግዜ ዘድሊ እኳ እንተኾነ፣ ኣነ ግን ንሎሚ ብዛዕባ እዚ ሕማም ክትፈልጥዎ ዘድልየኩም ጠንቅታቱን ምልክታቱን ከመይ ከም እንከላኸሎን ናብ ዝኾነ ከይኸድና ኣብ ገዛና ኮይንና ጨጎራ እንተሃሊና ከመይ ነድሕን፣ እንተዘይሒዝና ድማ ከመይ ንከላኸልን ውሑሳት ዝበልክዎም መፍትሕታት ብሳይንስ ዝተረጋገጹን ብሕክምና ዓለም ዝምከሩን ክነግረኩም እየ። ካብኡ ከዓ ብተወሳኺ ብቕልጡፍ መዓስ ናብ ሕክምና ክንኸይድ ከም ዘለና እውን ብደንቢ ክነግረኩም እየ። ስለዚ ክሳብ መወዳእታ ሓቢርኩምኒ ጽንሑ። ቅድሚኡ ግን ነዚ ቻናል እዚ፣ ነዚ መደብ እዚ ሓደሽቲ ዝኾንኩም ላይክ፣ ሼር፣ ሰብስክራይብ ምግባር ከይትርስዑ። ንሕማም ጨጎራ ብሕክምናዊ ኣጠማምታ ብተለምዶ ሕማም ጨጎራ ወይ ከዓ ከስዐ ጋስትራይትስ እናበልና ንጽውዖ። ብሕክምና ዲስፔፕሲያ ይበሃል። እዚ ሕማም ጨጎራ ብብዙሕ ዓይነት ክኽሰት ይኽእል እዩ። ቅድሚ ናብኡ ምኻድና ግን ብደንቢ ክንረዳዳእ፣ ኣብ ሓደ ኖርማል ሰብ ስርዓተ ምሕቃቕ ምግቢ ከመይ ከም ዝካየድ ንእሽተን ክነግረኩም። ካብኡ ከዓ እታ ጨጎራ ንብላ ዘለናስ ኣበይ እያ ትርከብ ንኽንረዳዳእ ግን ኣብዚ ብሕክምናዊ ኣጸዋውዓ ኢና ክንጽውዖ። መግቢ መጀመርያ ኣብ ኣፍና ሓይኽና ምስ ወሓጥናዮ ብጎረሮና ወይ ደሞ ብኢሶፋገስ ኣቢሉ ይኸይድ። ናብ ኸብድና ይኣቱ። ካብኡ ቀጺሉ ናብ ንእሽተይ መዓንጣና ናብ ናይ መጀመርያ ክፍሊ ዝኾነ ዶዶኔም ይኸይድ። ካብኡ ይቕጽል። ግን ጨጎራና ሓሚምና ክንብል ከለና ኣብቲ ምስሊ ከም እትርእይዎ ዘለኹም ኣብዚ ከባቢ ክሕመና ከሎ እዩ ሕማም ጨጎራ፣ ጨጎራ ቁስለት እናበልና ንገልጾ። ናይ ጨጎራና ስራሕ ብHCl ወይ ከዓ ሃይድሮክሎሪክ ኣሲድ ዝተባህለ ኣሲድ ዝበላዕናዮ ፕሮቲንን ካልኦት ምግብታትን ምሕቓቕ፣ ዘየድሊ ባክተርያ ድማ ምውጋድ እዩ። እዚ HCl ወይ ድማ ሃይድሮክሎሪክ ኣሲድ እንብሎ pH ሌቨል ናቱ 1.5 እዩ። እዚ ማለት ብጣዕሚ ብርቱዕ ኣሲድ ማለት እዩ። ሕጂ ንኣብነት ኣብ ኢድና ተዝፈስስ ሓያል ካብ ምዃኑ ዝተለዓለ ንኢድና ኣቃጺሉ ክብሕጉገናን ክሕረናን ይኽእል። ግን እቲ ዝገርም ነገር ኣብ ውሽጢ ኸብድና ወይ ከዓ ጨጎራና እናተመረተ ጨጎራና ግን ኣይብሕጉጓን። ምኽንያቱ ንዕኡ ዝከላኸል ሓያል ቆርበት ወይ ከዓ ሙከስ መከላኸሊ ስለ ዘለዎ እዩ። ስለዚ ኣብ ሓደ ሰብ ሕማም ጨጎራን ቁስለትን ዝፍጠር እቲ ጨጎራ ወይ ከዓ ከስዐ እተምርቶ በዝሒ ኣሲድ ክበዝሕ ወይ ከዓ ክውሕድ ከሎ ወይ እቲ ኣሲድ በጭቕ ኢሉ ንላዕሊ ክምለስ ከሎ ወይ እቲ መከላኸሊ ናይ ጨጎራና ዝበልናዮ ተዳኺሙ በቲ ኣሲድ እንተተበሊዑ ቁስለት ይፍጠር። ዓይነታት ጨጎራ ብዙሓት እዮም። እቲ ሓደ እንታይ እዩ? ናን ኣልሰር ወይ ከዓ ፋንክሽናል ዲስፔፕሲያ ንብሎ። እዚ ዓይነት ጨጎራ ሕማም ብምርመራ ምንም ዓይነት ባክተርያ ጨጎራ ቁስለት እውን የብሉን። ግን ቃንዛ ጨጎራ ልክዕ ከምቶም ካልኦት ከብዲ መንፋሕቲ ድሕሪ ምግቢ እውን ተምላስ ክህልዎ ይኽእል። እቲ ካልኣይ ከዓ ኣልሰር ላይክ ዲስፔፕሲያ ንብሎ እዩ። እዚ ብምርመራ ቁስለት ጨጎራ ክህልዎ ይኽእል። PUD ወይ ከዓ ፔፕቲክ ኣልሰር ዲዚዝ እንብሎ፣ እዚ እውን ብሕክምና ቁስለት ክርከብ ከሎ እዩ። እቲ ሳልሳይ ዓይነት ድማ ሪፍሌክስ ላይክ ዲስፔፕሲያ ንብሎ እንትኾን፣ ሃልሃልታ፣ ቃጸሎ፣ ኣብ መንጎ ልብና ትሕት ኢሉ ዘቃጽል ስምዒት፣ ምግቢ ተመሊሱ ዝመስለና መጺጽ ጣዕሚ ኣብ ኣፍና ይጥዕመና እዩ። እዚ ዘጋጥም ከዓ ምግቢ ሓይኽና ናብ ጎረራ ምስ ተዋዕዘ ንታሕቲ እዩ ክኸይድ ዝግብኦ። እቲ ላዕለዋይ በሪ ትርእይዎ ዘለኹም ናብ ኸብድና ምግቢ ምስ ኣተወ ካልኣይ ክኽፈት ኣይግብኦን። ዝኣተወ ምግቢ ንታሕቲ እምበር ንላዕሊ ክምለስ ኣይግብኦን። ግን ኣብዚ ሪፍሌክስ ዝበልናዮ ግን ምልሕላሕ እዚ በሪ እዚ ስለ ዘሎ እቲ ኣሲድ ንላዕሊ በጭቕ ኢሉ መጺጽ ዓይነት ይጥዕመና። እዚ ዓይነት ድማ ሪፍሌክስ ዝበልናዮ እዩ። ኣብዚ ክትፈልጥዎ ዝደሊ ነገር እንተሃልዩ፣ ጨጎራ ብኣግባቡ ብግዜኡን እንተዘይተመርሚርኩምዎ፣ እንተዘይተሓኪምኩምዎ፣ ናብ ዝለዓለ ሕማም ጨጎራ ወይ ከዓ ካንሰር ክኸይድ ይኽእል እዩ። ስለዚ ምርመራን ሕክምናን ዕሽሽ ክበሃል ዘይብሉ ዓብዪ ጉዳይ እዩ ማለት እዩ። እምበኣርከስ እዚ ብዛዕባ ሕማም ጨጎራን ዓይነታቱን ብንእሽተይ ካብ ገለጽና፣ ጨጎራ ከምጽኡልናን ከጋድዱልናን ዝኽእሉ ኸ እንታይ እንታይ እዮም ክነርኢ። ሓደ ስርዓተ ኣመጋግባና እዩ። መብዛሕትኡ ግዜ ፋቲ ፉድስ ወይ ከዓ ስብሕታት ዝበዝሖም ምግብታት ምዝውታር። እዚ ኣመጋግባና ንጨጎራና ብዙሕ ኣሲድ ነቲ ስብሒ ንምሕቃቕ ክተውፅእ ስለ ዝትግደድ፣ እቲ ዓይነት ምግቢ እውን ቀልጢፉ ስለ ዘይሓቅቕን ንስርዓተ ምሕቃቕ ምግቢ ከመዛውዖ ይኽእል። ክልተ፣ ቅመማ ቅመም ዝበዝሖም ምግብታት ከም በዓል በርበረ ብበዝሒ ምጥቃም። እዚ ንዓና ንሓበሻ ብጣዕሚ ንጨጎራና ዝፈታተነናን ዓይነት ኣመጋግባ እዩ። ኣብ በዓላት ወይ ኣብ ናይ ኩሉ ግዜ ኣመጋግባና በርበረ ብጣዕሚ ኢና፣ ስለዚ ንጨጎራና ስለ ዘጋድዶ ኣጠቓቕማና ክንምጥን ኣለና። ብተወሳኺ እውን ጻዕዳን ቀይሕን ሽንኩርቲ ምቕናስ እውን ኣድላዪ እዩ። ካልእ እውን ባዕልና ንባዕልና እውን ሓኪም ምዃን፣ እዚ ይጎድኣኒ፣ እዚ ይስማዕምዐኒ ብምባል ነቲ ጸገም ፈሊኻ ምፍላጥ። ሰለስተ፣ ካርቦኔትድ ድሪንክስ፣ ልስሉሳትን መስተታት ኣልኮልን እውን ምውጋድ። ልስሉሳት መስተታት ከም በዓል ኣምቡሃ፣ ኮካ ኮላ ከጉስዓና እናበልና ወይ ከዓ ምሕቃቕ ምግቢ ይሕግዘና እናበልና ንወስዶም መስተታት ንጨጎራና ክጎድኡ ከም ዝኽእሉ ክሕብረልኩም ይደሊ። ከምቲ ቅድም ኢለ ዝነገርኩኹም፣ ሓደ ግዜ ጨጎራና ምስ ተዓጽወ ካልኣይ ግዜ ክኽፈት የብሉን። ክነጉስዕ ከለና ኸዓ ንላዕሊ ዝመጽእ መጺጽ ጣዕሚ ክመጽእ ስለ ዝኽእል፣ እዚ ኸዓ ትነጉስዖ ኸዓ ምስ ምኽፋት ላዕለዋይ ፓርት ናይቲ ጨጎራና ስለ ዝኽፈት ዘሎ፣ እዚ ኸዓ ምልሕላሕ ወይ ኸዓ ካልእ ከስዕበና ስለ ዝኽእል፣ እዚኦም ልስሉሳት መስተታት ከምኡ እውን ኣልኮል ድማ ነዚ ኣሲድ ክበዝሕ ስለ ዝኽእል፣ ንስርዓተ ምሕቃቕ እውን ጽቡቕ ስለ ዘይኮነ ተወገድናዮ ዝበለጸ እዩ። ኣርባዕተ፣ ውዑያት መስተታት ከም በዓል ሻሂ፣ ቡን ክንቕንስ ኣለና ወይ ከዓ ክነወግዶ ወይ ክንቕንስ ክሳብ ዝሕሸና። ቁጽሪ ሓሙሽተ፣ ናብራና፣ ላይፍ ስታይል ፋክተርስ፣ ሽጋራ ምትካኽ፣ ጭንቀት፣ እዚኣቶም እውን ንጨጎራና ከምጽኡልና ወይ ከዓ ከጋድዱልና ይኽእሉ። ሽዱሽተ፣ መድሃኒታት፣ ነን ስቴሮይዳል ኣንቲ ኢንፍላማቶሪ ድራግስ እንብሎም ጥረ ቃንዛ እናበልና ንወስዶም ከም በዓል ኣይቡፕሮፊን፣ ኣስፕሪን፣ ካልኦት ዳይክሎፊኒክ ዝኣመሰሉ፣ እዚኦም እውን ሓኪም ኣማኺርና ተንወስዶም፣ ብሃበ ተረኸበ ንወስዶ እንተኾይንና ግን እዚኣቶም እውን ጨጎራ ከምጽኡልና ወይ ከጋድዱልና ይኽእሉ። ሸውዓተ፣ ሕክምናዊ ኩነታት፣ ሜዲካል ኮንዲሽንስ፣ ሕዱር ሕማማት እንተሃሊኩም ከም በዓል ሽኮር፣ ታይሮይድ ብኣግባቡ ዘይምሕካም፣ ዘይምምርማርን ጨጎራና ክጎድእ ይኽእል። ሸሞንተ፣ ኤች ፓይሎሪ ባክቴርያ ቀልጢፍካ ዘይምሕካም። ኣብ ገዛና ኮይና ክንገብሮም ዝግበአና ዓይነታት ጥንቃቐታትን ናይ ምሕዋይ ስራሕትን እንታይ እንታይ እዮም? ሓደ፣ ስርዓተ ኣመጋግባና እዩ። እቲ ዝጎድእ ዝኾነ ወይ ከዓ ጠንቂ ዝኾነ ኢኻ ተወግዶ። ስለዚ ኣመጋግባና ስርዓትና ተባላሽዩ እንተኾይኑ ኣመጋግባና ምስትኽኻል፣ እቶም ዝውገዱ ኣወጊድካ ካብ ብዙሕ ምምጋብ ነንእሽተይ ምብላዕ፣ ካብ ሰለስተ ግዜ ብዙሕ ምብላዕ ሽዱሽተ ግዜ እናተመላለስካ ነንእሽተን ምብላዕ። እዚ ንምንታይ እዩ? ብዙሕ ክንበልዕ ከለና ብጣዕሚ ስለ ንጭነቕ፣ ኣሲድ ንኽተምርት፣ ኩሉ ነገር ንኽተስተኻኽል፣ እታ ጨጎራ ብጣዕሚ ስለ ትጽገም፣ ነንእሽተን ክንበልዕ ከለና ግን ዘዝቐደመ እናምረተት ከምዚ ንእሽተን ፋብሪካ ኮይና ግን ትእዛዝ ዝበዝሓ ማለት እዩ። ስለዚ ትእዛዝ ክነብዝሐላ የብልናን። ነንእሽተን ነንእሽተን ክንበልዕ ከለና ግን ብጽሬት ክትሕግዘና ክተሐጉሰና ትኽእል እያ። ክልተ፣ ተረጋጊእኻ ምብላዕ። ክንበልዕ ከለና፣ ክንሓይኽ ከለና 20 ሰከንድ ኣብ ኣፍና ጸኒሕና ተረጋጊእና ምውሓጥ። ምኽንያቱ ኢንዛይማት ኣለዉ ኣብ ኣፍና። ጽቡቕ ጌርና ሓይኽና ንታሕቲ ክንሰዶ ከለና ብጣዕሚ ዓብዪ ሓገዝ ጌርናላ ኣለና ማለት እዩ ንጨጎራና። ሰለስተ፣ ኣሲድ ዘለዎም ምግብታት ምውጋድ። ብጣዕሚ ብዙሕ ኣሲድ ዘለዎም ምግብታት እውን ክነወግዶ ኣለና። ከም በዓል ቅመማ ቅመም ኣብ በዓል ይኹን ንኣነባብራና ንጥቀመሉ ከም በዓል በርበረ፣ ቅብኣት ኣብዚሕኻ ዘይምጥቃም። ከምቲ ቅድም ኢለ ዝበልኩኹም እውን ከጉስዐና እናበልና እንወስዶም ልስሉሳት መስተታት እውን ዘይምውሳድ ወይ ድማ ምቕናስ። ኣርባዕተ፣ ማይ ብበዝሒ ምጥቃም። ካብ 10 ክሳብ 12 ብርጭቆ ማይ ምስታይ ኣብ መዓልቲ ንጨጎራ ዘለዎ ሰብ ብጣዕሚ ጽቡቕ እዩ። ከምኡ እውን ብዙሕ ማይ ዘለዎም ምግብታት ኣትኽልትን ምጥቃም፣ ከም በዓል ሓብሓብ፣ ፓፓየ፣ ኣትኽልቲ ድማ ካሮት ጁስ፣ ዝኩኒ፣ ጥቕልል ጎመን፣ ዝንጅብል፣ ናይ ድንች ጁስ። እዚ ናይ ድንች ጁስ ብኣና ኣይተለመደን፣ ግን ዝበለጸ እዩ። ማይ ብዙሕ ስለ ዘለዎ ድንሽ ጣዕሙ ንእሽተን ደስ ዘይብል ክኸውን ይኽእል እዩ። ግን ተምሪ ወይ ከዓ መዓር ብምእታው ግን ናይ ድንች ጁስ እውን ምጥቃም ከም ኣማራጺ ጽቡቕ እዩ። ሓሙሽተ፣ ድሕሪ ምግቢ ክንገብሮም ዝግበአና። ምግቢ ምስ በላዕና ቀጥ ኢልና ተስተኻኺልና ኮፍ ምባል እምበር ቀልጢፍካ ዘይምድቃስ። ምኽንያቱ ምስ በላዕና ጨጎራና ካብ 2 ክሳብ 3 ሰዓት ንምሕቓቕ ስለ ዝወስደላ፣ ቀልጢፍና ክንድቅስ ተለና ግን ጨጎራና ግራቪቲ ዲፐንደንት ስለ ዝኾነት፣ እታ ጨጎራና ወይ ከዓ ኣሲድ ሪፍሌክስ ወይ እውን ንላዕሊ ክምለስ ስለ ዝኽእል፣ እቲ ዝበላዕናዮ ቀጥ ኢልና ንእሽተን ኮፍ ክንብል ን2-3 ሰዓታት ዝበለጸ ይኸውን። ሽዱሽተ፣ ድሕሪ ምግቢ ሓያል ዝኾነ ስፖርታዊ ምንቅስቓስ ምውጋድ። ከም ዝበልኹኹም ኣቐዲመ ንእሽተይ ምንቅስቓስ ጽቡቕ እዩ እምበር፣ ኣዕሪኻ ክንንቀሳቐስ ከለና እውን ጨጎራና ከጋድዶ ይኽእል። ስለዚ ኣብ ስፖርት ንሰርሓሉ እዋን ኣድላይ እንተኾይኑ ክንምገቦ ወይ ከዓ ክንበልዖ ኣድላይ እንተኾይኑ ከም በዓል ኣቮካዶ፣ ሙዝ፣ ጉልበት ዝህቡና ብመጠኑ ቅድሚ 1 ሰዓት ተጠቒምና ክንኸይድ ይምረጽ። ስለዚ ምስ ተመገብና ስፖርት ክንሰርሕ የብልናን። ምስ ተመገብና እውን ክንድቅስ የብልናን። ሸውዓተ፣ ኣደቓቕሳ። ብጣዕሚ ቃንዛ ዘጸግመኩም ሰባት ድማ ክትድቅሱ ተለኹም ካብ 10 ክሳብ 15 ዲግሪ ዘሎ ትመተርኣስኩም ንእሽተን ማለት ኣዕሪኻ ምድርዳር ጽቡቕ ኣይኮነን። ግን ግራቪቲ ዲፐንደንት ስለ ዝኾነ ብጸጋምኩም ኮይንኩም ንእሽተን ሓፍ ኣቢልኩም ትመተርኣስኩም ተትድቅሱ ይምከር። እዚ ቃንዛ ክቕንሰልና ይኽእል። እቲ ሪፍሌክስ እውን ክቕንሶ ይኽእል። ሸሞንተ፣ ብዙሕ ምግቢ ሓዋዊስካ ዘይምምጋብ። እዚ ንምንታይ እዩ? ካብቶም ምግብታት ሓደ ሓደ ኣሲድ ዘመንጩ ኣለዉ፣ ሓደ ሓደ ቀልጢፎም ዝሓቁ ኣለዉ። ዝተፈላለዩ ምትሕውዋስ ዘለዎ ጨጎራና ንዕኡ ንኽትሓቅቕ ከቢድ ስራሕ ይኾና። ስለዚ ካብ ብዙሕ ምትሕውዋስ ሓደ ወይ ክልተ ምግቢ ሓዋዊስካ ምምጋብ። ትሽዓተ፣ ክብደት ምቕናስ። ብጣዕሚ ወሳኒ ነገር ዝኾነ ክብደት ምቕናስ እዩ። ኣብ ከብዲ ስብሒ ተሃልዩ፣ እቲ ስብሒ ኣብ ቆርበትና ጥራሕ ኣይኮነን፣ ውሽጢ ቪዝራል ፋትስ እንብሎ ኣብ መዓናጡና ኣብ ብዙሓት ቦታታት ክህሉ ስለ ዝኽእል፣ ጨጎራና ቦታኣ ከስሕታ ይኽእል። ስለዚ ቦታኣ ክትስሕት ከላ ስርዓተ ምሕቓቕ እውን ይስሓት። ስለዚ ኣብ ከብድና ዘሎ ስብሒ ብዝተኽኣለና መጠን ምቕናስ ንጨጎራና ብጣዕሚ ለውጢ ከምጽኣልና ይኽእል እዩ። 10፣ ባህላዊ መፍትሕታት ከም በዓል ዝንጅብል፣ ኣፕል ሳይደር ቪንገር ምጥቃም። ዝንጅብል ኣብ ምግቢ ሓዊስካ ምጥቃም ወይ ዝንጅብል ሻሂ ምስታይ፣ እዚ ቮሚቲንግ ወይ ድማ ምምላስ ክቕንሰልና፣ ናይ ከብድና መንፋሕቲ ቃንዛ ከወግድ ይኽእል። እቲ ኣፕል ሳይደር ዝበልናዮ ድማ ሓደ ማንካ ናብ ሓደ ብርጭቆ ማይ ብምሕዋስ ቅድሚ ምግቢ ምጥቃም፣ እዚ ስርዓተ ምሕቓቕ ምግብና ከስተኻኽለልና ይኽእል። 11፣ ሽጋራን ኣልኮልን ዘይምጥቃም። 12፣ ጭንቀት ምቕናስ። ጭንቀት ኣይቕንስን፣ ግን መፍትሒ ኣለሻ ምዃን ማለት እዩ። ኣዕሪኻ ዘይምጭናቕ፣ ምኽንያቱ ኣብ ግዜ ጭንቀት ኮርቲሶል ዝበሃል ሆርሞን፣ ናይ ጭንቀት ሆርሞን እንብሎ ብበዝሒ ይምረት እሞ ኣሲድ ንኸምርት ካልኦት ዘይተደለዩ ሆርሞናት ምዝባዕ ከምጽኣልና ስለ ዝኽእል፣ ጭንቀት እውን ብመጠኑ ምውጋድ። ንሕክምና ኸሞ ብቕልጡፍ መዓስ ክንኸይድ? ምኽንያቱ ናብ ካንሰር፣ ናብ ካልኦት ከስዕቡ ስለ ዝኽእሉ፣ እዚ ጨጎራ እዚ ብቕልጡፍ ክንኸይድ ኣለና ኢልና እንሓስቦ መዓዝ እዩ? ሓደ፣ ሓያል ከብዲ ቃንዛ ተሃልዩ። ምኽንያቱ እዚ ጀነራል ፐሪቶናይተስ ዝበሃል ወይ ከዓ እቲ ኣሲድ ሓሊፉ ናብ ሰውነትና ፈሲሱ ክኸውን ስለ ዝኽእል ወይ ካሊእ ሳዕቤናት ስለ ዘለዎ፣ ከቢድ ቃንዛ፣ ቁርጠት ገለ ተሃልዩ፣ እዚ ዕሽሽ ክንብሎ የብልናን። ቀልጢፍና ክንኸይድ ኣለና። ክልተ፣ ክብደትና ምቕናስ። ሰውነትና ኣብ ሓደ ግዜ ብዘይተፈለጠ ብባዕልና ዘይኮነስ ብባዕሉ ሰውነትና ብሓደ ግዜ ክቕንስ ከሎ፣ እዚ እውን ናብ ካንሰር ወይ ናብ ካሊእ ኣስዒቡና ከይኸውን ወይ ድማ ንምንታይ ይቕንስ ኢልና ክንምርመር ክንኽእል ኣለና። ሰለስተ፣ ብተኸታታሊ ንዓቐብ ምባል ወይ ድማ ተምላስ ወይ ከዓ ደም ዝተሓወሶ እንተኾይኑ፣ እዚ እውን ናብ ጨጎራና ጉድኣት ናብ ዝኸፍአ ደረጃ ከም ዝኸይድ ዘመላኽተና ብግቡእ ሕክምና ክንኸይድ ኣለና። ምኽንያቱ እቲ ጉድኣት ውሽጢ ብጣዕሚ ከም ዝገደደ ዝቖሰለ ፓርት ስለ ዘሎ፣ እዚ እውን ብኣግኡ ብዘይ ምድርዳር ክንኸይድ ኣለና። ኣርባዕተ፣ ምውሓጥ ምጽጋም። ክትውሕጡ ከለኹም ብጣዕሚ ዘጸግመኩም እንተኾይኑ፣ እዚኦም ምንም ክትደራደሩሎም ዘይብልኩም፣ ቀልጢፍኩም ናብ ሕክምና ክትኸዱ ዝነግረኩም ዘሎ ምልክት እዩ። ናብ ሕክምና ምስ ኸድና እንታይ እዩ ዝግበረልና? መጀመርታ ናብ ሕክምና ምስ ኸድኩም፣ ታሪክ ናትኩም ምስ ነገርኩም፣ ነቲ ሓኪም ጨጎራ ኢሉ ተሓሲቡ እሱ ዝተፈላለዩ ዓይነታት ላብራቶሪ ከም ደም መርመራ፣ ዋሕዲ ደም ከይህልወኩም ንምርግጋጽ፣ ካሊእ ከዓ ኣልትራሳውንድ ክገብረልኩም ይኽእል። ናይ ጎረሮናን ናይ ከብድና ቁስለት ከይህሉ፣ ካሊእ እውን ኢንዶስኮፒ ዝበሃል መሳርሒ ናብ ውሽጢ ጎረሮና ብምእታው እቲ ጨጎራ ከመይ ከም ዘላ እውን ብደንቢ ክምርምረና ይኽእል። ድሕሪ ምርመራ ምግባር ድማ መድሃኒት ዘድልየኩም ተኾይኑ መድሃኒት ክህበኩም ይኽእል። ስለዚ ኣብ ገዛ ዝምከሩ ቅድሚ ምምርማርኩም ቅድሚኡ ኣቐዲምኩም ግን ናብ ሕክምና እንታይ ዓይነት ጨጎራ እያ ዘላትኒ፣ ከመይ እዩ ኮይነ ኢልኩም ምስ ሓኪምኩም ብምምኻር ኣድላይ ዝበሃል ምርመራታት ሕክምና እውን መጀመርታ ትወስዱ። ካብኡ ዘለኩም ዓይነት ጨጎራ ምስ ፈለጥኩም እንተስ ኣብ ገዛ ዝግበር ድዩ ካሊእ ካሊእ ትገብሩ። ምኽንያቱ እቲ ቁስለት ዝብለኩም ዘለኹ ናብ ካንሰር ናብ ካሊእ ከስዕብ ስለ ዝኽእል ብዙሕ ነገራት መፍትሕታት ክትገብሩ ተኾይንኩም ኣብ ገዛኹም ዘለኩም ሕማም ምፍላጥ፣ ምምርማር፣ ምሕካም ኣድላይ ይኸውን። ስለዚ ናይ ሎሚ ዝነበረኒ ቪድዮ እዚ ይመስል። ካብዚ ቪድዮ እዚ ብዙሕ ሓበሬታ ከም ዝወሰድኩም ተስፋ ይገብር። ብኻሊእ ተመሳሳሊ ሓበሬታ ክሳዕ ንራኸብ እዛ ቪድዮ እዚኣ የድልዮ እዩ ትብልዎ ሰብ ተሃልዩ ወይ ድማ ክሪኦ ይግባእ ኢልኩም ትሓስብዎ ሰብ ተሃልዩ ሼር ምግባር ኣይትረስዑ። ከምኡ እውን እቲ ሓበሬታ እንተፈቲኹምዎ ከዓ ላይክ፣ ሓደሽቲ እንተኾይንኩም ድማ ነዚ ቻነል ሰብስክራይብ ምግባር ኣይትረስዑ። ብኻሊእ ቪድዮ ክሳዕ ንራኸብ ሰላም።